አዲስ አበባ ካብ ዝመደብሩ ስቱዲዮ ኢቲቪ ዕዙዝ ሰላምታና ተቀበሉ ክቡራት ተኸታተልቲ ነሰዓት ዝተዳለዉ ዜናታት ሒዝናልኩም ቀሪብና ለና ዜናታት ጌታቸው አሎም ሳኹም ክጸንሕ ሰናይ ምክትታል ንክኾነልኩም ትምኒተይ እዩ ፈለማ ሓጸርቲ ዜናታት ባይቶ ወከልቲ ህዝቢ ጽባሕ ቀዳማ ሚኒስትር አብይ አሕመድ ኣብ ዝተረኸብሉ ሳልሳይ ስሩዕ ኣኺብኡ ከካይድ እዩ ሻድሻይ ባይቶ ወከልቲ ህዝቢ ኣብ 4 ዓመት ዘበን ስራሑ 21 ጥቅምቲ 2017 ዓ.ም ካብ ንግሆ ክልተን ፈረቓን ጀሚሩ ቀዳማ ሚኒስትር አብይ አሕመድ ኣብ ዝተረኸብሉ ሳልሳይ ስሩዕ ኣኺብኡ ከካይድ እዩ ኣብቲ ስሩዕ ኣኺባ ፕሬዚደንት ፌደሪ ታየ ኣጽቀሥላሴ 27 መስከረም 2017 ዓ.ም ኣብ ሓበራዊ ኣኺባ ባይቶ ወከልቲ ህዝብን ባይቶ ፌደሬሽንን ዝገበርዎ መኽፈቲ መደረ ኣመልኪቱ ካብ ኣባላት እቲ ባይቶ ዝቐርቡ ሕቶታት ቀዳማ ሚኒስትር አብይ አሕመድ ምላሽን መብርህን ክቦያ ነዚ ስዒቡ ድማ እቲ ባይቶም ቋሚ ቅዋም መንግስቲ ብምስማዕ ነቲ ናይ ድጋፍ ሞሽኑ ከጽድቕ እዩ ዝብል ተጽቢት ኣሎ ኣብቲ ኣኺባ ኣብ አዲስ አበባ ዝርከቡ ኣምባሳደራት ዝተፈላለያ ሃገራትን ተጸዋዕቲ ዓለም ለኸ ትካላትን ኣቦታት ሃይማኖት ላዕለዎት ሓለፍቲ ስራሕ መንግስትን ዕድመ ዝተገብረሎም ኣጋይሽን ክርከቡ እዮም ንውህሉል ታሪክ ከተማ አዲስ አበባ ዘኽብር ቀረብ ቱሪዝም ምዕባይ ኣመንጎ ኩሎም መዳርግቲ ኣካላት ተዋደደ ጻዕሪ ወሳኒ ከም ዝኾነ ቀዳማ ሚኒስትር አብይ አሕመድ ኣገንዚቦም አዲስ አበባ ብዙሓት ሃገራውን ዓለም ለኻውን ፍጻመታት እናተኣናገደት ዝጸንሐት ከተማ ከም ዝኾነት እቶም ቀዳማ ሚኒስትር ኣብ ማሕበራዊ ሚድያ ገጾም ገሊጾም እታ ከተማ ተመራጺት መባጽሕ ቱሪዝም ናይ ምዃን ልዑል ዓቕማ ካብ እዋን ናብ እዋን ጋህዲ እናኾነ ከም ዝርከብ እውን ኣፍሊጦም አዲስ አበባ ንንብርታ ምቹውቲ ከተማ ንምዃን ኣብ ትገብሮ ጉዕዞ ጥራሕ ዘይኮነስ ተቐባሊት ጋሻ ምግባር ዝተዋደደ ስራሕ መዳርግቲ ኣካላት ወሳኒ ከም ዝኾነ እውን ኣገንዚቦም ካብዚ ብተወሳኺ ልዑል ጽሬት ዘለዋ ወሃባ ግልጋሎት ድሕንነትን ንውህሉል ታሪክ ከተማና ቀረብ ቱሪዝም ዘደንፍዕ ብኩሎም መዳርግቲ ኣካላት ዝተዋደደ ጻዕሪ ወሳኒ እዩ ሰብ ሰራሕ ምስተዋዕል ብምጥቃም ኢትዮጵያ ናብ ሙሉእ ዲጂታል ቆጸራ ህዝብን ገዛን እናተጓዓዘት ትርከብ ክብሉ ምክትል ቀዳማ ሚኒስትር ተመስገን ጥሩነህ ገሊጾም ተሻዓይ ኮሚሽን ስታቲስቲክስ አፍሪካዊ ፈጠራ ኣብ ምልማዕ ስታቲስቲክስ ብዝብል መሪ ሓሳብ ኣብ አዲስ አበባ ይሳለጥ ኣሎ ንሰለስተ መዓልቲ ብብርኪ ሰብ ሞያ እናተሳለጠ ዝነበረ ጉባኤ ሎም መዓልቲ መራሕትን ሰብ ሞያ ዓለም ለኸ ትካላትን ኣብ ዝተረኸብሉ እዩ እናተኻየደ ዝርከብ ምክትል ቀዳማ ሚኒስትር ኣይተ ተመስገን ጥሩነህ ኣብቲ እዋን ብዝተዋደደ ሓበሬታን ሰብ ሰራሕን ምስትውዓል ብምጥቃም ከምኡውን ሓቀኝነት ስታቲስቲክስ ብምምሕያሽ ኢትዮጵያ ናብ ሙሉእ ዲጂታል ቆጸራ ህዝብን ገዛን እናተጓዓዘት ከም ዝኾነት ተዛሪቦም ዕድል ጽባሕ ኣፍሪቃ ሎሚ ኣብ ንሓስቦ ንፈጥሮ ስራሕን ዓቕምን ዝተመስረተ ኢሎም ኣብቲ ጉባኤ ዝተፈላለያ ሃገራት ዝሕሹ ልምድን ስታቲስቲክስ ዝተዳሰሰሉ እንትኸውን ኣብ ኣፍሪቃ ስታቲስቲክስ ዕድላትን ማሕለኻታትን ዘድህቡ ሓበሬታታት እውን ቀሪቦም ኣሎ ኢትዮጵያ እናተሳተፈትሉ ትርከብ መበል 19 ጉባኤ ሚኒስትራት ሓበራዊ ዕዳጋ ሃገራት ምብራቕን ደቡብን ኣፍሪቃ ኮሚሳ ኣብ ብሩንዲ ቡጁምቡራ ይካየድ ኣሎ ኣብ ሚኒስቴር ጉዳያት ወጻኢ ቀዋሚ ተጸዋዒት ኮሚሽን ቁጠባ ሕብረት ኣፍሪቃን ውድብ ሕቡራት መንግስታትን ኣምባሳደር ሂሩት ዘመነ ዝተመርሐሉ ካብቲ ጉባኤ እናተሳተፈ ይርከብ እቲ ጉባኤ ኣፈጻጽማ ፕሮግራማት ሰላምን ጸጥታን ኮሚሳ ዝርከብሉ ብርኪ ከም ዝገምገመ ሓበሬታ ኤምባሲ ኢትዮጵያ ኣብ ካምፓላ ኣመላኺቱ ኣሎ ብመሰረት እዚ ኣብ ሊብያ ሱዳን ምብራቃዊ ዲሞክራቲክ ኮንጎን ሶማልያን ብዛዕባ ዘሎ እዋናዊ ኩነታት ጸጥታ ከም ዝተዘተየ ተገሊጹ ካብዚ ብተወሳኺ እቲ ጉባኤ ጽባሕ ኣብ ዝካየድ መበል 23 ጉባኤ መራሕቲ ዝተፈላለዩ ኣጀንዳታት ከም ዘጽድቕ ትጽቢት ይግበረሉ ሚኒስቴር ጥዕና 100 ሃርድ ቶፕን 160 ፒክኣፕ ተሽከርከርቲን 572 ሞተር ሳይክላት 2700 ኮምፒተራት ሓዊሱ ሞባይል ክሊኒካት ንተጸዋዕቲ ትካላቱ ንቢሮ ጥዕና ክልላትን ምምሕዳር ከተማን ንሆስፒታላትን ሓገዝ ገይሩ
ዝተገብረ ሓገዝ ግልጋሎት ጥዕና ዝተቀላጠፈ ንምግባርን ስርዓት ጥዕና ንምዝማንን ከም ዝሕግዝ ሚኒስትር ጥዕና ዶክተር መቅደስ ዳባ ተዛሪበን ኢትዮጵያ ኣብ ልምዓት ስርናይ ዘመዝገበት ለውጢ ኣብ ዓውዲ ሕርሻ ዘለዋ ዓቕሚ ምልማዕ ምጥቃም ከም ዝከኣል ዘርኢ ምዃኑ ተመራመርቲ ምጣነ ሃብቲ ተዛሪቦም ተመራመርቲ ኢንስቲትዩት ምርምር ዓለም ለኸ ፖሊሲ ምግብን ደረቕ ከባብን ምስ ግልጋሎት ዜና ኢትዮጵያ ብዝነበሮም ጻንሒት ኢትዮጵያ ኣብ ዓውዲ ሕርሻ ዘለዋ ዕቑር ዓቕሚ ምልማዕ ኣብ ምጥቃም ከም ትርከብ ገሊጾም ካብቶም ተመራመርቲ ሓደ ዝኾኑ ዶክተር ኒኮላስ ሚኖት ኢትዮጵያ ኣብ ኩሎም ዓይነታት ዝራእቲ ጥረምረን ዝራእቲ ቅብኣትን ካብ ባዕላ ብተወሳኺ ናብ ዕዳጋ ወጻኢ ብስፍሓት ክቐርብ ዝኽእል ዓቕሚ ምልማዕ ኣለዋ ኢሎም ብፍላይ ድማ ኣብ ልምዓት ስርናይ እናተሳለጠ ዘሎ ኢኒሽቲቭ ኣብ ውሕስና ምግቢ ዓርሳ ንኽትኽእል ካብ ምግባር ብተወሳኺ ንዕቤት ምጣነ ሃብቲ ዓብዪ እጃም ከም ዘለዎ ሓቢሮም እዚ ልምዓት ስርናይ ብዝበለፀ ንምርጋፅ ብመጽናዕትን ምርምርን ክድገፍ ከም ዘለዎ ብምሕባር ሜካናይዜሽን እውን ብዝበለፀ ምስፍሕፋሕ ይግባእ ኢሎም ካልእ ተመራማሪት ዓውዲ ዝኾኑ ዶክተር ግርማ ተስፋሁን ብወገኖም ኢትዮጵያ ብዓውዲ ሕርሻ ንዕቤት ምጣነ ሃብቲ ዘለዎ እጃም ንምዕባይ ዝጀመረቶ ስራሕ ዝተባባዕ እዩ ኣብ ዓውዲ ሕርሻ ዝተረኸቡ ውፅኢታት ኣብ ካልኦት ዓውድታት ንምድጋም ክስራሕ ከም ዘለዎ እውን ሓቢሮም ትካል ምርምር ጥዕና ጊዜያዊ ምምሕዳር ክልል ትግራይ ዓሶን ካልኦት ሕማማትን ብምክልኻል ዘላቒ ፍታሕ ንምምጻእ ዝሕግዝ ስልጠናን ምርምርን እናካየደ ምዃኑ ኣፍሊጡ ኣብቲ ትካል ዳይሬክተር ምርጋፅ ጽሬትን ምርመራ ላቦራቶሪ ኣይተ ገብረ ሚካኤል ገብረ እግዚአብሔር ከም ዝገለጽዎ ቅድም ክብል ኣብ ከባብታት ቆላታት ጥራይ ዘጋጥም ዝነበረ ሕማም ዓሶ ሕዚ ኣብ ከባብታት ደጉዓን ሓውሲ ደጉዓን ይጋጥም ከም ዘሎ ሓቢሮም ብሰንኪ ዓሶን ካልኦት ሕማማትን ንዝኽሰቱ ሕማማት ዘላቒ ፍታሕ ንምምጻእ እቲ ትካል ናይ ምርምርን መጽናዕትን ስራሕትታት የሳልጥ ምህላው ተዛሪቦም ተወሳኺ እቲ ትካል ኣብ ክልል ትግራይ ንሕማም ዓሶ ንምክልኻል ዘኽእል ስልጠናታት ህንፀት ዓቕሚን ሰብ ሞያ ጥዕና እናሃበ ምዃኑ ሓቢሮም ኣብ ጊዜያዊ ምምሕዳር ክልል ትግራይ ትካል ምርምር ጥዕና ንምርመራ ጠመተ ካብ ዝሃቦም ሕማማት ዓሶ ካላዛርን ምንሽሮን ይርከብዎም ምክታል ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሪፅኩም ስለ ተከታተሉና ንመስግነኩም ሕዝቡን ምሳና ጽንሑ ብዝርዝር ናብራ ሓደናዮም ዜናታት ክንሰግር ኢና ቀዳማይ ሚኒስትር አብይ አሕመድ ልምዓት ኮሪደር ገጠር መነባብሮ ሕድሕድ ሓረስታይ ምቕያር ማለት ምዃኑ ኣብ ማሕበራዊ ገጾም ኣብ ዘመሓላለፍዎ መልእኽቲ ሓቢሮም ዳህብ ያሲን ተወሳኺ ሒዛላ መንግስቲ ኢትዮጵያ ዝተማልአ ምዕባለ ንምርግጋጽ ህይወት ዜጋታት ብብርኪ ስድራ ምቕያር ዘኽእል ማዕቐፋት ብዝተፈላለየ እዋን እናተግበረ ይርከብ ብሓምለዋይ ዓሰር ብምግቢ ዓርስኻ ብምኽኣል ትሩፋት ማኣዲ ሌማት ልምዓት ኮሪደር ሃብተ ገነት ከባቢታት ተውፂኻ ብልክዕ ብምጥቃም ዝብሉ ካብቶም ብዙሓት ብውሕዱ ዝጽርሑ እዮም بمسارة سرحة لمعات منغستي سأقام زغنزبلون فتح زهبلون منغدي كابتي استتلمه فولي بمخانيو علام أون سب أو لعلنا مرككاتيوم
ዜጋታት ክብሮም ሓልዮም ኣብ ሓምለዋይ ከባብን ኣብ ጽሩይ ኣየር ንኽነብሩ ዘኽእሉ ስራሕቲ ጅምሮም ዝሓሸ እኳ እንተኾነ ሎሚ ኣብ ገጠር ኢትዮጵያ ናይ ሕድሕድ ሰብ ዝቕይሩ ስራሕቲ የድልዩ እዮም። ኣብዚ ሕዚ እዋን ሓረስቶት ብኩታ ገጠም ብምስራሕ ምህርቶምን እታወቶምን እናማዕበለ እኳ እንተኾነ እታወት ጥራሕ ምብዛሕ ግና ኣነባብራ ስለ ዘየዝምን ኣብ ገጠር እውን ልክዕ ከም ከተማ ስራሕ ልምዓት ኮሪደር ኣድላይ ኮይኑ ኣሎ። የገጠር ኮሪደር ማለት የእያንዳንዱን አርሶ አደር ቤት አኗኗር ዘይ መቀየር ማለት ነው። ኮሪደር ገጠር ማለት ሕድሕድ ሓረስታይ ገዛ መናወሮ ምቕያር ማለት እዩ። ሓረስታይ ኣብ ገደንኡ እንስ ተሃልዩ ሽጉርቲ ጉዕ ተሃልዩ ደራሁ ዝሕለዋ ላሕሚት ተሃልይዎ ሃፍታም እዩ። እዚ ማለት ግና ንሃፍታም ዝግባእ ናብራ ንኽነብር ኣብ ወሰን መንገዲ ገዝኡ ንኸይገብር ካብ መንገዲ እትው ኢሉ ገዝኡ ንኽሰርሕ ብቆርቆሮ ሓፅር ንኸይሓፅር ብቆርቆሮ ሓፅር ምሕፃር ምልክት ሃፍቲ ዘይኮነስ ናይ ዘይምፍላጥ ምልክት እዩ። ናይ ሃፍታም ምልክት ማለት ብሻምበቆ ብሓምለዋይ ምሕፃር እምበር ብቆርቆሮ ምሕፃር ኪሳራ እዩ። ከፍትን ሓረስታይን ኣብ ሓደ ገዛ ክድቅሱ የብሎምን። ከፍቲ ንበይነን ዝነብራሉ ኣብ ገጠር ዘለዎ ናብራ ምቕያር የድሊ እዩ። ከብቶችና አርሶ አደሮች በአንድ ቤት ውስጥ የማይተኙ መሆን አለባቸው። ከብቶች ለብቻ በጓሮ ወይም ሰብሰብ ብለው የሚኖሩበትን አርሶ አደሮች ከብቶቻቸውን እንደ ልጆቻቸው ቢወዱም ከብትና ሰው አብሮ መኖር ስለሌለበት በገጠር ያለውን ኑሮ መቀየር ያስፈልጋል። ኣብ ገጠር መብዛሕትኦም ሰፊሕ መሬቶም እናሃለወ ኣብ ወሰን መንገዲ ገዛ ምስራሕ ስለዝተለመደ ናብራ ካብ ምህዋኽ ሓሊፉ ንሓደጋ ትራፊክ ዘቃልዕ እዩ። ኣብ ገለ ከባብታት ድማ ገደናታት ንቆልዑት ከም ልቦም ንኽፃወቱ ይሕግዝን። ኣብ ገለገለ ድማ ኣብነት ዝኸውን ስራሕቲ ሌማት ትሩፋት ኣብ ድሕሪ ገደንኦም ኣማዕቢሎም ይርከቡ። እዚ መንገዲ ኣባና ዘሎ 24 ሜትሮ እዩ። ካብዚ ብድሕሪ ድማ 40 ሜትሮ እዩ። ኣብ ካልእ ድማ 60 ሜትሮ ዝኸውን ኣሎ። እዚ መንደር ሓደ መንደር እዩ። ቀፂሉ ካሊእ መንደር ኣሎ። በዚን በቲን ኣሎ። እዚ መንደር ዘራኽብ ኣብ ማእኸል ጎደና ኣሎ። ልጆች ወጥተው ይጫወቱበታል። ቆልዑት ወፂኦም ይፃወቱሉ። ሓዘን መርዓ ዝተፈላለዩ ጉዳያት እውን ተሃለወ ኣዴታት ዕቁብ ኣብዚ እየን ዘካይዳ። አሁን እዚህ ጓሮ ላይ አቮካዶ አለ፣ ማንጎ አለ፣ ፓፓያ አለ። ሕዚ ኣብዚ ገደና አቮካዶ፣ ማንጎ፣ ፓፓዬ፣ አፕል፣ ቡን፣ ደራሁ፣ ከፍቲ አለ። ጽዳቱ ከመንግስት የወረደ ነው። እቲ ጽሬት ካብ መንግስቲ ዝወረደ እዩ። ሽቓቕ ብምኹዓት ቆልዑ ኣብ ገደና ከይጥቀሙ ከይጸራረዩ ብምምሃር እቲ ከባቢ ጽሩይ ክኾን ብምግባር ፍሉይ ጽባቐ ክህብ ንባዕልናን ንጥዕናናን እውን ምዕሩይ ኮይኑ ንክንሪኦ ነፃ ሕጉሳት ጥዑያት ኮይና ንኽንነብር ብጣዕሚ ዝሓሸ ስራሕ እናተሰርሐ ይርከብ። ኮሪደር ገጠር ልምዓት ኣብ ኩሉ ክፍሊ ኢትዮጵያ ኩሉ ዜጋ ዝነብረሉ ከባቢ ምዕሩይ ብምግባር ብብርኪ ውልቀ ሰብ ሰብኣዊ ምዕባለ ብምምጻእ ሃገራዊ ልዕልና ንምርግጋጽ ዝሕግዝ እዩ። እዚ እውን ጽሩይ ከባቢ ጥዑይ ህይወት መፍረያይ ዜጋ ይፈጥር። የዚህ ኢኒሼቲቭ ዋነኛ ዓላማ በሃውስሆልድ ሌቭል አርሶ አደሩ ቀንዲ ዕላማ እዚ ኢኒሼቲቭ ሓረስታይ ብብርኪ ሃውስሆልድ ህይወቱ ተዘይቀይሩን ኣነባብራ ሜይልኡ ተዘይቀይሩን ብብርኪ ሃገር ንሓሶ ምዕባለ ኣይንረጋግፅን። ልምዓት ዘይንልምን ሃገር ዘይንልምን ስድራ ምፍጣር ዝከኣል ብብርኪ ስድራ እንታይ ዓይነት ቀለም ክልከይ ከም ዘለዎ ኣብ ገደንኡ እንታይ ዓይነት ኣሕምልቲ ክተክል ከም ዘለዎ ክንደይ ዝሕለዋ ላሕሚ ደራሁ ከም ዘለዎ ምፍላጥ የድሊ። ልምዓት ኮሪደር ገጠር ብናይ ባዕሊ ዓቕሚ ኢትዮጵያ ንምቕያርን ንወለዶ ዝሓሸት ሃገር ንምርካብ ይስርሑ ምስ ዘለዎ ስራሕቲ ተኣሳሲሩ መሰረት ዘንብር ብምዃኑ ኩሉ ክድግፎ ይግባእ። ሰው እኮ ጸዳ ካለ ግቢው ከጸዳ ቤቱ ከጸዳ ሰብ ተጸሪዩ መረብኡ ተጸሪዩ ገዝኡ ተጸሪዩ ሓዳር እውን ይጸሪ ሰላም ይህልው። ብኣንጻሩ ሰላምን ጥዕናን ድማ ዕድሚኡ ይነውሕ። ነዚ ኢልና ድማ ዝዓቕምና ብጉልበት ክገብር ዘለዎ ነገር ኩሉ ክንገብር ኢና።
ኣብ መድረኽ ምትእኽኻብ ሃገራዊ ዛዕባ ንሃገራዊ ጸገማትና መፍትሒ ሓሳባት እናቕረብና እናተዛተና ኢና ክብሉ ተሳተፍቲ ገሊጾም ኣብ ደቡብ ኢትዮጵያ ከተማ ወላይታ ሶዶ ዝካየድ መድረኽ ምትእኽኻብ ዛዕባ ሎሚ እውን ቀፂሉ ኣሎ ርእይቶቶም ተሳተፍቲ ንብረቴ ተሆነ አታአኽበዋለሁ በታሪክ ያገኘነው ትልቁ አጋጣሚ ቢኖር ይሄ ነው በታሪክ አጋጣሚ ዝረኸብናዮ ዓብይ ዕድል እዩ ስለዚ ሃገርና ብዙሓት ጸገማት ከም ዘለዋ ተኣሚኑ ኣብ ጸገማት እናዘተና ኢና ምኽሪ ሓሳባት እውን እናቕረብና ኢና በዚ ኣካይዳ እንትቐፂሉ ናይ ሃገርና ጸገም ንምፍታሕ ኣብ ጽቡቕ ጅማሮ ኣለና ኢለ እየ ዝሓስብ በዚ ምክክር ግዜ ላይ ኣብ እዋን እዚ ምክክር ትኽክለኛን ሓቃውን ዝኾኑ ነገራት ኣብ ጉባኤ ዝሳተፉ መራሕቲ ሃይማኖት ዓበይቲ ዓድን ምሁራንን ኣለዉ ስለዚ ብዛዕባ እዚ ጉዳይ ግቡእን ትኽክለኛን ዝኾኑ ነገራት ኣውፂኦም ክመሓይሽ ዝግብኦም ብምፍላይ መፍትሒ ሓሳብ ክቐርብ ኣለዎ በየአገሪቱ የሚነሱ ግጭቶች አሉ በበኸባቢኡ ዝለዓሉ ጎዝታት ኩናታት ምምዝባላት ኣለዎም ነዚኣቶም እንታይ ክግበር ኣለዎ ህዝቢ እንታይ ይብል ዝብልን ንምድማጽ ይመስለኒ ምስ ዝመንጽር እውን ናይ ዝመጠሉ ሕብረተሰብ ጸገምና ልዓለ አጀንዳ ይቐርጽ ንኣብነት መምህር ነጋዳይ ሰራሕተኛ መንግስቲ እውን ደቂ ኣንስትዮን መናእሰይ እውን በተመሳሳሊ ማለት እዩ ህዝቡ ምን ይላል የሚለውን የህዝብ ድምጽ ለመስማት ነውና ህዝቢ እንታይ ይብል ዝብል ድምጺ ንምስማዕ እዩ ርግጸኛ ኮይነ ክዛረብ ዝደሊ እዚ ዝተዋሃበ አጀንዳ ናብ ተግባር ክቕየር እዩ ዝተዓጠቑ ሓይልታት ናብ ዘተ ብምምጻእ ናይ ጸገማትና መፍትሒ አካል ክኾን እዮም ኢለ ይኣምን በዚ ምክክር ጉባኤ ኣብዚ ዘተ ካብ ኩሎም ክልላት ህዝቢ ዘልዕሎም ሕቶታት ከም አጀንዳ ተታሒዙ አካላት መንግስቲ እውን ከም ፖለቲካ ዘይኮነስ ከም ሃገራዊ ጉዳይ ተሓሲቡ ምላሽ ዝደልዩ ጉዳያት በብብርኩ መልሲ እንተዝህቡን ኢትዮጵያ ንቐጻሊ ወለዶ እንተዘመሓላልፍዋን ዝብል አተሓሳስባ እዩ ዘለኒ እርስ በራስ በማይሆኑ አጀንዳዎች ሕድሕድና ኣብ ዘይኮኑ አጀንዳታት እናኣተና ናብ ጎንፂ እናምራሕና ኢና ዘለና ስለዚ ኣብ ሃገርና ዘተሓሳስቡ ጉዳያት እንታይ እዮም ዝብል ክመሓየሹ ዘለዎም ንጎንፂ መልዕሊ ዝኾኑ ጉዳያት እንታይ እዮም ኣብ ዝብል ሓበራዊ አጀንዳ እናተኣኻኸብና ንርከብ ሃገርና ብኩናትን መሰል ጉዳያትን ናብ ጸገም እናኣተወት ትርከብ ኮይኑ ግና ብኩናት ንብረት ይዓኑ ናብ ቁጠባዊ ቁልውላው እናኣቱ ብዘተ ግና ብክልተ ሰለስተ ቃላት ኮፊልካ ብምዝርራብ ጸገማት ምፍታሕ ይከኣል እዩ ኣብ ኢትዮጵያ ኣድላይ ፈኖ ሓበሬታን ስራሕቲ ቅድመ ጥንቃቐን ዘይምውጋኖም ሓደጋታት ዘስዕብዎ ጉድኣት ክውስኽ ከም ዝገብር ይግለጽ ነዚ ጸገም ንምፍታሕ ሰብ ስራሕን ተፈጥሮአውን ሓደጋታት ዝፈጥርዎ ሓደጋ ቀዲምካ ብምጽናዕን ብምእማትን መፍትሒ ንምምጻእ ይሰርሕ ምህላው ኮሚሽን ኣመራርሓ ስራሕ ስግኣት ሓደጋ ኢትዮጵያ ኣፍሊጡ ኣሎ ንጸብጻብ ሰሎሞን ከበደ አብርሃም ፍስሓ ኢትዮጵያ ብተደጋጋሚ ካብ ዝፍትንዋ ተፈጥራዊ ሓደጋታት ብተወሳኺ ኣብዚ ሕዚ እዋን ሰብ ሰራሕ ሓደጋታት እውን ህይወት ሰብ እንተጥፍኡን ንብረት እንተዕንውን ብተደጋጋሚ ተራእዩ እዩ ነዚ ቅዲምካ ንምክልኻል ዝተጣየሹ ትካላት ድማ ከምዚ ዓይነት ሓደጋታት ዝፈጥርዎ ዕንወት ኣቐዲሞም ብምእማትን ብምጽናዕን መፍትሒ ምእላሽ ቀንዲ ዕላምኦም እዩ እዚ ስራሕ ውፅኢታዊ ንክኸውን ኮሚሽን ኣመራርሓ ስራሕ ስግኣት ሓደጋ ኢትዮጵያ መጽናዕቲ ብምክያድ እናሰርሐ ምዃኑ ኣፍሊጡሎም በቅድመ ማስጠንቀቂያ መረጃ ዙሪያ ኣብ ዙርያ ቅድመ ሓበሬታታት ካብ ዝተፈላለዩ ክፍልታት ኩነታት ኣየሩ ስራሕቲ ሕርሻ ኩነታት እንስሳ ማይን ጥዕናን ዝመሳሰሉን ዝምልከት በብእዋኑ ይእከቡ እዮም እዚ ሓበሬታ እንትንእከብ ሱቂልካ ስግኣት ሓደጋ ጥራሕ ዘይኮነስ ካብ ግልጋሎት ሜትሮሎጂ ኢትዮጵያ በብእዋኑ ዝመጹ ሓበሬታታት ኣመት እውን ኣለዉ እዮም ነዚ ኣብ ግምት ብምእታው ሓደጋ ቅድሚ ምግጣሙ ናብ ማሕበረሰብ ተበጻሒ ንገብረሉ ኩነታት እዩ ዘሎ ብፍላይ ድማ ሓደጋ ባርዕን ኣብ እዋን ዝናብ ዘጋጥም ሓደጋ ውሕጅን ዝፈታተና ከተማ አዲስ አበባ ኣብ ዝቕጽል ከምዚ ዓይነት ሓደጋታት ከየጋጥምዋ ቀዳምነት ዝወሃቦም ሓደጋታት ፈሊኻ ናይ ምክልኻል ስራሕቲ እናተሰርሐ እዩ ተባሂሎም ከኮተቤ ዩኒቨርሲቲ ኮሌጅ እኛ አንድ ጥናት አድርገናል አዲስ አበባችን ኣብ ዩኒቨርሲቲ ኮሌጅ ኮተቤ ሓደ መጽናዕቲ ኣካይና ኢና አዲስ አበባ በምንታይ ዓይነት ሓደጋ ተቃላዒት እያ ስለዚ ነዚ ሓደጋ መሰረት ጌርና ክንሰርሖ ዝግባእ ነገር እንታይ እዩ ኢልና ቅድሚ ሕዚ ዘጽናዕናዮ መጽናዕቲ ኣሎ እዩ እቲ መጽናዕቲ ከም ዘመላኽቶ ብ10 ዓይነታት ሓደጋ ተቃላዒ ዝኾነትሉ ኩነታት እዩ ዘሎ ኣብ ቁጽሪ ሓደ ዝቕመጥ ሓደጋ ሓዊ እዩ ካብኡ ሓደጋ ትራንስፖርት ውሕጅ እናበለ ክሳብ 10 ዝተፈላለዩ ሓደጋታት ብምጽናዕ ኣብ ህዝቢ ግንዛበ ናይ ምፍጣር ስራሕቲ ተወጊኑ እዩ እቲ ኮሚሽን በይኑ ዘምጽኦ ለውጢ የለን ምስ መሓዙ ትካላት ከምኡውን ምስ ህዝቢ ተዋዲዱ ንክንሰርሕ እናተንቀሳቀስና ንርከብ
ኣብቲ ዝሓለፈ ክረምቲ ሓደጋዊ ሕጅን ምህማም መሬትን ዝተረኣየላ ክልል ኣምሓራ እውን ከምዚ ዓይነት ሓደጋታት ንምክልኻል እናተሰርሐ ምዃኑ ተገሊጹ። እነዚህ የጎርፍ የመሬት መንሸራተቶችም ቢሆን ተፈጥሮ ሀብቶ ከመጋለጥ ጋር የተያያዙ ስለሆነ እዚ ዘጋጥም ዘለዎ ምህማም መሬት ምስ ምቅላዕ ሃብቲ ተፈጥሮ ዝተሓዘ ስለዝኾነ እናወስኸ ብዝኸደ ቁፅሪ እቲ ስጋኣት እውን ብኡ መጠን እዩ ዝውስኽ። እዚ ብዘላቂ ንኽምለስ ስርዓት ኣጠቓቕማ መሬትና ሰፊሕ ስራሕ ክንሰርሕ ከም ዝግባእ ዝተጀመሩ ስራሕቲ ኣለዉ። እዞም ስራሕቲ ተጠናኺሮም ክቕፅሉ ኣለዎም ኢልና ኢና ንሓስብ። ኣብ ቀረባ እዋን ኣብ ዓፋር ፍንታሌ ኣብ ትሕቲ ምድሪ ዘሎ ከውሒ ምንቅስቓሱ ስዒቡ ዝተፈጥረ ምንቅጥቃጥ መሬት ክሳብ ሕዚ ዝኸፍአ ሓደጋ ዋላ እንተዘጋጠመ አድላይ ቅድመ ምድላው ጥንቃቄ ምግባር ከም ዘድሊ ተሓቢሩሎም። አስጊ ሊሆን ይችላል። ይሄ ቀጥሎ የቅልጣለት የመፍሰስ ዘስግእ ክኸውን ይኽእል እዩ። ቀፂሉ ዝፈልሐ ከውሒ ናይ ምፍሳስ ኩነታት እውን ከጋጥም ይኽእል እዩ። እዚ ሚእታዊ ከጋጥም እዩ ማለት ኣይኮነን፣ ግን ናብኡ ከምርሕ ዝኽእለሉ ኩነታት ኣሎ። ሕዚ እውን ስለዘያቋረፀ እናተኸታተልና ይንርከብ። ነዚ ኣብ ግምት ብምእታው ምስ ዝምልከቶም ኣካላት ነቲ ኩነታት ብተጠንቀቕ ብምክትታል ሓደጋ ኣብ ዘጋጥማሉ እዋን ኣብቲ ከባቢ ዘሎ ሕብረተሰብ ከይጉዳእ ክስራሕ ኣለዎ። ኣብ ኢትዮጵያ ኣድላይ ሓበሬታ ዘይምብፅሑን ስራሕቲ ቅድመ ምድላው ዘይምውጋኖምን ዘስዕቦ ጉድኣት ክበዝሕ ከም ዝገብር ብተደጋጋሚ ዝለዓል ጉዳይ እዩ። ዜና ዕዳጋ ኣፍሪቲ ኢንዱስትሪታት ኣብ ወፃኢ ሃገር ዘለዉ ዕድላት ዕዳጋ ንምጥቃም ብዝተወደበን ዝተዋደደን ኩነታት ክሰርሑ ከም ዘለዎም ሚኒስቴር ኢንዱስትሪ ኣፍሊጡ። ሚኒስትሪ ኢንዱስትሪ ኣይተመላኳ ለበል ምስ ኣመራርሓን ሰሙያን ኢንዱስትሪ ጨርቃ መርቅን ዓለባን ኣብ ሰደድ ፍርያት ጠሚቶም ዘትዮም። ኣይተመላኳ ለበል ኣብቲ እዋን ኣፍሪቲ ኢንዱስትሪታት ኣብ ወፃኢ ዘለዉ ዕድላት ዕዳጋ ንምጥቃም ብዝተወደበን ብዝተዋደደን ኩነታት ክሰርሑ ከም ዘለዎም ገሊጾም። ኣፍሪቲ ኢንዱስትሪታት ጥዑል ናይ ምግዛዕ ዓቕሚ ዘለዎም ኩባንያታት ወፃኢ ናብ ኢትዮጵያ ብምዕዳም ተሃገር ዘለዋ ምቹው ኩነታት ዕዳጋ ንኽግንዘቡ ናይ ምግባር ስራሕ ንኽሰርሑ ኣተሓሳሲቦም። ዓደግቲ ወፃኢ ንምስሓብ ኣብ ዝግበር ፃዕሪ መንግስቲ ኣድላይ ሓገዝ ከም ዝገብር ምርግጋጾም ሓበሬታት ሚኒስቴር ኣመላኺቱሎም። ዜና ወፃኢ ኣብ ስፔን ቫሌንሺያ ከቢድ ዝናብ ብዘስዕቦ ሓደጋዊ ሕጅ ብውሕዱ ህይወት 51 ሰባት ሓሊፉ። ገዛይቲ ከባቢ ካርሎስ ማዞን ዘጋጠመ ሓደጋ ስዒቡ 1000 ወተሃደራትን ብዙሓት ሰራሕተኛታት መድሕን ህይወትን ናብቲ ቦታ ከም ዝተዋፈሩ ተዛሪቦም። በቲ ሓደጋ ክሳብ ሕዚ ህይወት 51 ሰባት ከም ዝሓለፈ ብምሕባር ቁፅሪ መወቲ ክውስኽ ከም ዝኽእል ኣመላኺቶም። ኣብቲ ከባቢ ብዘጋጠመ ሓደጋ ምዕልቕላቕ ሕጅ መጓዓዝያ ባቡርን ኣየርን ከም ዝተቋረፀ ፍራንስ 24 ጸብጺቡሎም። ክብራት ተኸታተልቲ ዜናዊ መሰናዶና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም። ባይቶ ወከልቲ ህዝቢ ጽባሕ ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ሳልሳይ ስሩዕ ኣኼብኡ ከካይዱ እዩ። ልምዓት ኮሪደር ገጸር ሜላ ነባብራ ሕድሕድ ሓረስታይ ምልዋጥ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ስፔን ቫሌንሺያ ከቢድ ዝናብ ብዘስዕቦ ሓደጋዊ ሕጅ ብውሕዱ 51 ህይወት ሰባት ከም ዝሓለፈ ተገሊጹሎ። ክቡራት ተኸታተልቲ ዜናዊ መሰናዶና ዞም ክትከታተልዎም ፀናሕኩም መስል ነይረ። ምስለ ምክትታልኩም ነመስግን ጌታቸው ኣለም ሰማያ ስቱዲዮ ሓቢረኩም ነይረ። በዝበደረኽሞ ሰላም ንክትኾኑ ትምኒትና እዩ። ዜና ስፖርት ካብዚ ይቕፅል። ብወገነይ ኣብዚ ዝወዲ ኣለኹ ሰላም